سلام سلام كبرات خاتلتي كمي كنيخم كمي تصنيحم كم تريوا ዘለኹም ኣብ መእተዊ ኣብ ቅድሚ ዚሲ እንታይ ዝኸውን ሜስ ዘብል መስተ ሒዘልኩም መፅአ ዘለኹ ንውራይና ኣማዕርግ ዘብለልና ንኣውደ ዓመት ኣማዕርግ ዘብለልና ስዋ ምፀመቕኩ ነይረ ገይሰ የብለይን ብቑሊ የብለይን ብሕጂ ነዚኣ ቪድዮ ምስ ረኣኹማ ኩሉ ከምዚ ዓይነት ቃላት ክተርፍ እዩ ማለት እዩ ካብ መጀመርታ ክሳብ መወዳእታ ተሪኢኹማ ኣዝያ ቀላልያ ኣወዳት ኣዋልድ ደቂ ኣንስትዮ ማለት እዩ ክንሰርሓ ንኽእል እየ ሒዘልኩም መፅአ ብሓፂር ግዜ ማለት እዩ ቅድሚኡ ግን ክቡራት ኣሕዋት እዚኣ ቪድዮ ብላይክ ንጀምራ ላይክ ሃብዋ እቲኦም ሳብስክራይብ ዝገበርኩም ከዓ ሳብስክራይብ ግበሩ ክቡራት ኣሕዋት ሓዳስ እያ እዚኣ ቻነል ሳብስክራይብ ላይክ እንዳገበርኩም ቤተሰብ ናይቲ ቻነል ንክትኮኑ ብክብሪ ንዕድም ከም ትሪእዎ ዘለኹም ዋ ክነግረኩም ኣይክእልኒ ክጥዕም መዓት እዩ ዓይንኹም ትሪእዎ ኣለኹም ጣዕሙ ከዓ ጥዒምኩም ኢኹም ትፍትንዎ ማለት እዩ ስለዚ ነዚኣ ክንሰርሕ ብሓሙሽተ ዓይነትና ክንሰርሓ እቲአን ቀንዲ ኣብዚ ቅድሚት የርእየኩም ኣለኹ ማለት እዩ ስለዚ ኣብዚ ሚን ተጠቒመ ኣለኹ እዚ ለሚን ከዓ ተጠቒመ ኣለኹ ማለት እዩ ብድሕሪኡ ኣይስ ወይ በረድ ተጠቒመ ኣለኹ ስለዚ ኣብ ሓፂር ግዜና ከነዳልዋ ግዜ ትወስድን እያ ኣብዚ ፅሟቕ ናይ ኣራንሺ እቲ ፅርይ ዝበለ ክንጥቀም ኣለና ከምዚ እቲ ሕርኽርኽ ዝብል ክንጥቀም የብልናን ማለት እዩ ምንቲ ክንሪኦ ከለና ፅቡቅ ክመፀልና ክንሰትዮ ከለና እውን ከምኡ ማለት እዩ እዚኣ ከዓኒ ናይ ስትሮበሪ ሲራብ እየ ተጠቒመ ዘለኹ ክንዲዚ ስትሮበሪ ሲራብ ሽኮር ክትጥቀሙ ትኽእሉ ኢኹም ማዓር እውን ክትጥቀሙ ትኽእሉ ኢኹም ማለት እዩ ኣብ ገዛና ብዝፀንሐና ክንጥቀም ንኽእልና ማለት እዩ እዚኣ ዘርእየኩም ዘለኹ ከዓ ካናዳ ድራይ ኣነ ተጠቒመ ዘለኹ ስፕራይት ክትጥቀሙ ትኽእሉ ኢኹም ፋንታ ክትጥቀሙ ትኽእሉ ኢኹም ማለት እዩ ብዙሕ ኣማራፂ እዩ ዘለና ንሕና ንፈትዎ ክንጥቀም ንኽእልና ማለት እዩ ስፕራይት ተጠቒምኩም ከማን ሞር እቲ ጣዕሚ ፅቡቅ ይመፅእ ማለት እዩ ሰለስተ ኢና ተጠቒምና ተራብዒቲ ኮኳ ኢና ክንጥቀም ማለት እዩ እጂ ካብዚ ኮኳ ሞር ክንጥቀምና ዝበዝሐ ካብቲ ካልእ ኮኳ ንጥቀም ኣለና ከምዚ ትሪእዎ ዘለኹም ማለት እዩ ኮካን ዋይን ኢና ክንጥቀም ቀይሕ ዋይን ኢና ክንጥቀም እዚኣ ኣርኮል ዘይብላ ማለት እዩ ትሪእዎ ኣለኹም ኣርኮል ፍሪ ይብላ ኣሎ ኣርኮል እንድሕር ደሊኹም ከዓኒ ኣርኮል ዘለዎ ዋይን ክትጥቀሙ ትኽእሉ ኢኹም ማለት እዩ ኣነ ሕጂ ቀይሕ ዋይን እየ ተጠቒመ ዘለኹ ፃዕዳ እውን ክንጥቀም ንኽእልና ማለት ፃዕዳ ዋይን ከምኡውን ኣርኮል ዘለዎ ክንጥቀም ንኽእልና ኣብዚ ሕጂ ወዲእና ኣለና ማለት እዩ ፅቡቅ ገርና ካብ ታሕቲ ስጋብ ላዕሊ ኣኹስና ክነሰማምዖ ኣለና ማለት እዩ እቲ መቐረት ምእንቲ ጥዑም ክመፀልና ፅቡቅ ገርና ከነኩስ ኣለና ኣብዚ ሕጂ ለሚን ይውስኸሉ ኣለኹ ፅቡቅ ገርና ኩስና ክንጥዕሞ ኢና ማለት ሕጂ እቲ ቀንዲ እታ ዋይን እንድያ ዋይን ጥዒምና እንድሕር ውሒድዎ ንውስኸሉ ማለት እዩ ኣብዚ ሕጂ ጥዒመ ፀኒሐ ቁሩብ ዋይን ወሲኸሉ እቲ ጣዕምሲ እቲ ዋይን ዕብልል ከብል ኣለዎ ኣርኮል ስለ ዘይብሎ ኣልሓንቲ የብለናን እዩ እቲኦም ኣርኮል ንፈቱ ከዓ ኣርኮል ዘለዎ ዋይን ክንገዝእ ንኽእል ኢና ንሕና ንፈትዎ ዓይነት ማለት እዩ ዋላ ካልእ እውን በዓል ዝኾነ ከምዚ ገርና ክነዳሉ ንኽእል ኢና ዊስኪ ድዩ ብላዕሊ እቲ ንስኻትኩም ትፈትዎ ክትሕውስሉ ትኽእሉ ኢኹም ማለት እዩ ንኣብነት ሕጂ ዊስኪ ትጥቀሙ እንተኮይንኩም እቲ ዋይን ተውፅዎ ማለት እዩ እቲ ሕጂ ወዲኣ ኣላ ትሪእዎ ኣለኹም ዋላ ክትቀድሖ ከለኻ ፅርይ ዝበለ እዩ ጣዕሙ ክነግረኩም ኣይክእልኒ ክጥዕም መዓት እዩ ብፍላይ ሳመር ብዙሕ ግዜ ከምዚ ኣነ የዳልየ ፅቡቅ መግቢ ብፍላይ ክሰርሕ ከለኻ ስጋ ዘለዎ ገለ ማለት እዩ ከምዚ ገርና ኣዳሊና ኣጋይሽ ክመፁና ይኽእሉ ሃንደበት ማለት ኣይሲ ጥዑም መግቢ ሰሪሓስ ጥዑም መስተ ከዓ ጎኑ ጎኑ የድልየካ እዩ ማለት እዩ እቲ ጣውላኻ እውን ሲ ፅቡቅ ምልእ ክብለልካ እዩ ፅቡቅ ንዓይንኻ ደስ ይብለካ እቲ ጣውላኻ እውን ምዕርግ ክብል ኣለዎ ማለት እዩ ስዋ ክትፀምቕ ትኮይንካ ኣውደ ዓመት ካብ ተፀቢኻ ትፀሙቕ ኩሉ ግዜ እዚ መዓልታዊ ኣብ ድራረ ምሳሕ ከነዳልዎ ንኽእልና ማለት እዩ ወላሓንቲ ብሕሳር ኢና ንገዝኦ ኣብ ገዛና ተፀኒሑ ሲ ንክንደይ ግዜ ክጠቕመና ይኽእል እዩ ማለት እዩ ሓደ ግዜ ገዚእና
ሰሙን ዝኸውን ከፅንሐና ይኽእል እዩ ማለት እዩ። ስለዚ ከምዚ ገርና ኣብ ግዜ ምሳሕ ኣብ ግዜ ድራር እውን ክንጥቀመሉ ንኽእል ኢና። ኣጋይሽ እውን ሃንደበት ክመፁና ይኽእሉ፣ ዕሩኽትና ክመፁና ከለዉ ድዮም ከምዚ ገርና ዳርጋ መዓልታዊ ክንጥቀመሉ ንኽእል መስተ እየ ሒዘልኩም መፅአ ዘለኹ ማለት እዩ። ብፍላይ ኣብ ኣውደ ዓመት ካኒ ግዜ ስኢና ስዋ ተዘይፀሚቑና ገለገለስ ብዙሕ ሰብ ኣሎ ሜስ ዝገዝእ ስዋ ዝገዝእ ማለት እዩ። ስለዚ ካብ ስዋ እትገዝእ ሜስ ትገዝእ ክትገዝእ እውን ኣብቲ ከባቢኻ ዘይክህሉ ይኽእል። ከምዚ ጌርካ ካብቲ ድኳን ኣምፅእ ኣቢልካ ኣውደ ዓመትካ ማዕርግ ከተብል ትኽእል ኢኻ። ኣብ ውራያት እውን ክትጥቀመሉ ትኽእል ኢኻ። ውራያትካ እውን ኣብ ማዕርግ ከተብል ትኽእል ኢኻ ማለት እዩ። ንኣብነት ሕጂ ኣነስ ኩሉ ግዜ ዋላ ኣብ ገዛኻ ክትገብር ከለኻ ዝኾነ ዓመት ቆልዓ ድዩ ጥምቀት ክትገብር ከለኻ ኩሉ ሰብ ኣይኮነን ሜስ ዝሰቲ ኩሉ ሰብ ኣይኮነን ስዋ ዝሰቲ ማለት እዩ። ከምዚ ጌርካ መዋስኽቲ ብፍላይ ኣልኮል ዘይብሉ እንድሕር ኮይኑ መኪና ዝውሩ ኣለዉ ኢንሻሎ ከይተሰከፉ ይሰትዩ ምስቲ መግብሲ ይበልዑ ማለት እዩ። እቲኦም ስዋ ዘይፈትዉ ሜስ ዘይፈትዉ ብዙሕ ሰብ ኣሎ። እቲ ሜስ ነዊሕ ግዜ ሂብካ ስለ ዝዳሎ እቲ ስዋ እውን ከምኡ ምሻሎ ዝሰግእ ኣሎ ማለት እዩ ስዋ ዘይሰቲ። እዚ ግን በዓል ኮካ በዓል ፋንታ ከምዚ ገይረ ኣዳልየ ተኢልካዮም ዋላ እቲ ተጠቐምካሉ ኣብቲ ጥቓ መስተ ፅሒፍካ ክትጥቅዖ ትኽእል ኢኻ። እንደገና ኣብኡ ኮፍ ከተብሎ ትኽእል ኢኻ ማለት እዩ። ሰብ ኣንቢቡ ዝሰማምዕ እንድሕር ኮይኑ ይወስድ ማለት እዩ። ብፍላይ ብፍላይ ኣብ ጉዳይ ኣብ ዓመት ቆልዓ ኣብ ጥምቀት ቆልዓ ብዝኾነ ጉዳይ ክንጥቀመሉ ንኽእል ኢና ማለት እዩ። ስለዚ ክቡራት ኣሕዋት እቲኦም ላይክ ከይገበርኩም ፅናሕኩም ክትወፅእ ከለኹም ላይክ ግበሩ። እቲኦም ሳብስክራይብ ዘይገበርኩም ከምኡ መዘኻኸሪ ሳብስክራይብ ገበሩ። ክቡራት ኣሕዋት ብላይክ ብሳብስክራይብ ምትብባዕኹም ኣይፈለየኒ። እዚ ትሪእዎ ዘለኹም ከዓኒ ኩሉ ናይ ፆም እዩ ኣቐዲመ ዝሰደድክዎ እዩ። ምልስ ኢልኩም ምርኣዩ ብጣዕሚ ብጣዕሚ ፅቡቕ ቪድዮታት ፅቡቕ ጥዑም ምግብታት ምስ ሙሉእ ትሕዝቶ ዘለዎ ኢና ንሰድድ። ኣብ ሓፂር ግዜ ኣዳሊና ክንምገቦ ንኽእል ማለት እዩ። ዝተፈላለየ ዓይነት ኣለኩም ብዝተፈላለየ ዓይነት ዝስራሕ ማለት እዩ። ስለዚ ምልስ ኢልኩም ምርኣዩ ንለማዓንቲ ሒዘልኩም ዝመፀኹ ነዚኣ ትመስል። ክሳብ ኣብ ቀፃሊ ቪድዮ ንራኸብ። ተሰናዩ ንዓኹም ባይ ባይ።